ሰላምታና ተቐበሉ። ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ሶኒ 8 ሰነ ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ማክዳ ሓጎስ እየ። ንምክትታልኩም ብኽብሪ እናዓደምኩ ብቐንዲ ኣርእስተ ዜና ፍልም። ፕረዚደንት ኢሳያስ ኣፈወርቂ ኣብ ሪፓብሊክ ግብጺ ወግዓዊ ምብጻሕ ይፍጽም ኣሎ። ማራቶን ኣስመራ 2026 ብዓወት ኤርትራዊ ኣትለት ናሆም ኤርምያስ ተዛዚሙ። ኣብ ንኡስ ዞባ በሪኽ ብሞያ ዝሰልጠኑ 295 መንእሰያት ተመሪቖም። ቅልውላው ዞባ ማእከላይ ምብራቕ ዝኸፍአ ኣንፈት እናሓዘ ይመጽእ ከም ዘሎ ተገሊጹ። ሰራዊት ናይጄርያ ብዘካየዶ ሰፊሕ ስርሒት ልዕሊ 360 ጅሆታት ናጻ ከም ዘውጽአ ሓቢሩ። ኣብ ፊሊፒንስ ብዝተኸስተ 7.8 ሬክተር ምንቅጥቃጥ ምድሪ ሰብኣውን ንዋታውን ክሳራታት ወሪዱ። ዝርዝር ዜና። ፕረዚደንት ኢሳያስ ኣፈወርቂ ኣብ ሪፓብሊክ ግብጺ ወግዓዊ ምብጻሕ ንምፍጻም ትማሊ ሰንበት 7 ሰነ ኣብ ሰዓታት ምሸት ካይሮ ኣትዩ። ፕረዚደንት ኢሳያስ ኣፈወርቂ ኣህጉራዊ መዓርፎ ነፈርቲ ካይሮ ኣብ ዝኣተወሉ፣ ሚኒስተር በረራ ሳሚሕ ብናይ ክብሪ ሰልፊ ዝተሰነየ ኣቀባብላ ገይሩሉ። ፕረዚደንት ኢሳያስ ኣብ ግብጺ ኣብ ዝጸንሓለን መዓልታት ምስ ፕረዚደንት ዓብዱልፈታሕ ኣልሲስን ካልኦት ሰበ ስልጣንን ኣብ ምድንፋዕን ምዕማቕን ክልተኣዊ ዝምድናታትን ሽርክነታዊ ምትሕግጋዝን ከምኡውን ሓበራዊ ኣገዳስነት ዘለዎ ዞባውን ኣህጉራውን ጉዳያት ክዝትዩ እዮም። ፕረዚደንት ኢሳያስን ፕረዚደንት ኣልሲስን ኣብ ኩነታት ሱዳንን ጽልውኡ ኣብቲ ዞባን ምዕባለታት ሶማል ከምኡውን ኣብ ዞባ ማእከላይ ምብራቕ ተኸሲቱ ዘሎ ወጥርን ፈጢርዎ ዘሎ ብድሆታትን ብዕምቆት ክዘራረቡ እዮም። ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ምስ ፕረዚደንት ኢሳያስ ሓቢሩ ተጓዒዙ ኣሎ። ትማሊ 7 ሰነ ንሻብዓይ ግዜኡ ኣብ ቀንዲ ጎደናታት ኣስመራ ዝተኻየደ ማራቶን ኣስመራ 2026 ብዓወት ኣትለት ናሆም ኤርምያስ ካብ ክለብ ዞባ ጋሽ ባርካ ተዛዚሙ። ኣብዚ ውድድራት ማራቶን ደቂ ተባዕትዮ፣ ፍርቂ ማራቶን ደቂ ኣንስትዮ፣ ፓራ ኣትሌቲክስ ከምኡውን ሓበራዊ ህዝባዊ ጉያ ዘጠቓለለን ካብ ኬንያ፣ ደቡብ ሱዳንን ዩጋንዳን ዝመጹ ኣትለታት ዝተሳተፍዎን ማራቶን ኣስመራ 2026 ዕዉት ማራቶን ኣስመራ 2023 2025 ናሆም ኤርምያስ ብ2 ሰዓት 16 ደቓይቕን 22 ካልኢትን እዩ ቀዳማይ ብምውጻእ ዘውዲ ደፊኡ። ኣብዚ ብሃገራዊ ፌደሬሽን ኣትሌቲክስ ኤርትራ ዝተወደበ ውድድር ኦሎምፒካዊ ኣትለት ዕቕበ ክብሮም ኣብ ክለብ ዞባ ማእከል ካልኣይ፣ ኦሎምፒካዊ ኣትለት ዕቕባይ ጸጋይ ካብ ክለብ ደንደን ሚኒስትሪ ምክልኻል ድማ ሳልሳይ ብምውጻእ በብደረጅኦም ብጠቕላላ 12,000 ዶላር ኣሜሪካ ተሸሊሞም። ኣብ ናይ ፍርቂ ማራቶን ናይ ደቂ ኣንስትዮ ድማ ቀዳመይቲ ኦሎምፒካዊት ኣትለት ናዝሬት ወልዱ ካብ ክለብ ዞባ ጋሽ ባርካ፣ ካልኣይቲ ኦሎምፒካዊት ኣትለት ዶልሺ ተስፉ ካብ ክለብ ደንደን ሚኒስትሪ ምክልኻል፣ ሳልሰይቲ ድማ ኣትለት ስምረት መርሃዊ ካብ ክለብ ደንደን ሚኒስትሪ ምክልኻል ብምዃን ብጠቕላላ 52,000 ናቕፋ ተሸሊመን። ኣብ ክልተ ምድባት ተኸፋፊሉ ኣብ ዝተኻየደ ውድድር ፓራ ኣትሌቲክስ ድማ ኣብ ናይ ዓንዲ ሕቖ መልመስቲ ዘለዎም ፓራ ኣትለታት ቴድሮስ ኣረጋይ፣ ዮናስ ሃይሉን ጴጥሮስ ሳሙኤልን፣ ኣብ ናይ መሓውር መልመስቲ ዘለዎም ድማ ፓራ ኣትለታት ተስፋህይወት ተኽለ፣ ኢብራሂም መሓመድን ድራር ዑቕባማርያምን ካብ ቀዳማይ ክሳብ ሳልሳይ ብምውጻእ ብድምር 13,000 ናቕፋ ተሸሊሞም። ኣብ መወዳእታ ንምዕዋት ማራቶን ኣስመራ 2026 ኣበርክቶ ንዝገበሩ ኣካላት ናይ ኣፍልጦ ሽልማትን ወረቐት ምስክርን ተዓዲሉ። ኣብ ንኡስ ዞባ በሪኽ ካብ 3 ክሳብ 6 ኣዋርሕ ብሞያ ዝሰልጠኑ 295 መንእሰያት ብ6 ሰነ ተመሪቖም። ሰልጠንቲ ብስነ ጽሑፍ፣ ኣተኣላልያ ፊልም፣ ኣጸሓሕፋ ግጥምን ልቢ ወለድ ዛንታን ከምኡውን ብቀዳማይ ረድኤትን እዮም ብግብርን ክልሰ ሓሳብን ሰልጢኖም። ኣመሓዳሪ ንኡስ ዞባ በሪኽ ኣቶ ተስፉ ፍስሃጽዮን ብወገኑ፣ ሰልጠንቲ ንዝቐሰምዎ ሞያ ብግብራዊ ስራሕ ብምትርጓም መጻኢኦም ከውሕሱ ድሕሪ ምዝኽኻር፣ ነቲ ስልጠና ንዝወደበ ሃማመተኤን መሻርኽቱን ኣመስጊኑ። ሓላፊ ሃማመተኤ ዞባ ማእከል ኣቶ ሳምሶም ክፍለ ድማ፣ ብቑዕ ሞያ ዝቐሰመ መንእሰይ ኣብ ህንጸት ሃገር ዓቢ እጃም ከም ዘለዎ ብምግላጽ፣ ሰልጠንቲ ንዝቐሰምዎ ስልጠና ብስራሕ ከዕብይዎ ተላብዮም። ኣብ ከተማ ኣስመራ ብኮሚሽን ባህልን ስፖርትን ዝተወደበ ምርኢት ካየርን ቅዲ ክዳንን ብ5ን 6ን ሰነ ተኻይዱ። ኣብቲ ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ ዝተረኸበሉ ብ5 ሰነ ኣብ ኣዳራሽ ሲኔማ ኣስመራ ዝቐረበ ምርኢት ካየር፣ ወኪል ክፍሊ ባህልን ስፖርትን ዞባ ማእከል ኣቶ መለስ ንጉሰ ኣብ ዘስምዖ ቃል፣ ኣቕረብቲ ናይቲ ብኦፔራዊ ጥበብ ዝተሰነየ ዕዮ መንእሰያት ተምሃሮ ማእከላይን ካልኣይን ከም ዝኾኑ ገሊጹ። ምርኢት ዘቕረበት ጉጅለ ኳየር ኣብ 2018 ዝተመስረተትን ኣብ ትሕቲ ጽላል ማሕበር ኤርትራውያን ሙዚቀኛታት እትነጥፍን ኮይና፣ ኣስታት 50 ተምሃሮ ማእከላይን ካልኣይን ደረጃ ሓቒፋ ከም እትርከብ ተሓቢሩ። እዚ ከምዚ ኢሉ እንከሎ፣ ብ6 ሰነ ካብ 11 ክሳብ 25 ዓመት ዝዕድሚኦም ብርክት ዝበሉ ዲዛይነራትን ሞዴላትን ዝተሳተፍዎ፣ ንብዙሕነትናን ኣብኡ ዘሎ ጽባቐን ዝገልጽ ምርኢት ቅዲ ክዳን ኣብ ኣዳራሽ ሆቴል ኣምባሶራ ቀሪቡ። ኣቦ ወንበር ሃገራዊ ማሕበር ዲዛይነራትን ሞዴላትን ኤርትራ ኣቶ ኣብርሃም ስልጣን፣ ባህልና ሕላገት መንነትና ምዃኑ ብምጥቃስ፣ ማሕበር ከምዚ ዓይነት ምርኢት ዘቕርብ ዘሎ ንመበል 11 ግዜኡ ከም ዝኾነ ሓቢሩ። ዝስዕብ ዜና ሃገራት ወጻኢ እዩ፣ ንምክትታልኩም ደጊም ዕድም። ኣብ ዜናታት ወጻኢ፣ ክሃድእ ተስፋ ተገይሩሉ ዝጸንሐ ወተሃደራውን ጸጥታውን ቅልውላው ዞባ ማእከላይ ምብራቕ ዝኸፍአ ኣንፈት እናሓዘ ይመጽእ ከም ዘሎ ተገሊጹ። እዚ ዝተሓበረ ትማሊ 7 ሰነ ኣብ መንጎ እስራኤልን ኢራንን ሓድሽ ምልውዋጥ መጥቃዕትታት ድሕሪ ምክያድ እዩ። እስራኤል ኣብ ከተማታት ጣህራን፣ ተብሪዝን ኢስፋሃንን ክትጥቃዕ ከላ፣ ኢራን ድማ ኣብ ደቡባዊ፣ ሰሜናውን ማእከላይን ሸነኽ እስራኤል ናይ ሮኬትን ሚሳይላትን ደብዳብ ከም ዘካየደት ተቓሊሑ። እዚ ሓድሽ ወተሃደራዊ ምዕባለታት ድሕሪ ዝሓለፈ ወርሒ ሚያዝያ ናይ ፈለማ ምዃኑ እዮም ጸብጻባት ዝጠቕሱ። እስራኤል ኣብ ልዕሊ ሊባኖስ ተካይዶ ዘላ ደብዳብ ምስ ዘይተቋርጽ፣ ኣብ ልዕሊኣ ዝጀመሮ መጥቃዕትታት ከም ዘሐይሎ ሓለዋ ሰውራ ኢራን ኣጠንቂቑ ኣሎ። በዚ ድማ እዚ ናይ መልሰ ግብሪ ስጉምትታት ምዃኑ ዝገለጽኦ ዘለዋ መጥቃዕትታት ክሰፍሕ ከም ዝኽእል ይእመት። ኣመሪካን ኢራንን ካብ ዝሓለፈ ቀረባ መዓልታት ምልውዋጥ ደብዳብ ከካይዳ ምጽንሐን ዝፍለጥ እዩ። ሰራዊት ናይጀርያ ብ7 ሰነ ኣብ ሰሜናዊ ምብራቕ ሃገሩ ብዘካየዶ ሰፊሕ ስርሒት ልዕሊ 360 ጅሆታት ናጻ ከም ዘውጽአ ሓቢሩ። እቶም ጅሆታት ንኣዋርሕ ብዕጡቓት ተጨውዮም ድሕሪ ምጽንሖም እዮም በቲ ዝተዋሃደ ስርሒት ተለቒቖም። እዚ ከምዚ ኢሉ እንከሎ፣ በቲ ኣብ ዞባ ቦርኖ ዝተኻየደ ስርሒት ዓሰርተታት ሽበራውያን ከም እተቐትሉ ኣዘዝቲ ሰራዊት ናይጀርያ ሓቢሮም። ቆልዓ ሰበይቲ ዝርከብዎም ካልኦት ጅሆ ተታሒዞም ከም ዘለዉ ብምጥቃስ ከኣ፣ እቲ ስርሒት ኣብ ዝተመርጸ ግዜ ክቕጽል ምዃኑ ኣፍሊጦም። ኣብ ምዕራብ ኣፍሪቃዊት ሃገር ናይጀርያ ብሓፈሻ፣ ሰሜናዊ ክፋል እታ ሃገር ድማ ብፍላይ ብዘሎ ጸጥታዊ ቅልውላው፣ ተርእዮታት ጭውያ ልሙድ እናኾነ ይመጽእ ከም ዘሎ ይጥቀስ። ኣብ ፊሊፒንስ ናብ ሎሚ 8 ሰነ ኣብ ዘውግውሕ ለይቲ ብዝተኸስተ 7.8 ሬክተር ምንቅጥቃጥ ምድሪ ሰብኣውን ንዋታውን ክሳራታት ወሪዱ። በቲ ኣብ ደቡባዊ ሸነኽ እታ ሃገር ዘጋጠመ ተፈጥሮኣዊ ሓደጋ ዛጊት 20 ሰባት ከም ዝሞቱ ዝሓበሩ ጸብጻባት፣ ዓሰርተታት ደሃዮም ጠፊኡ ስለ ዘሎ ቁጽሪ ምዉታት ክዛይድ ከም ዝኽእል ኣሚቶም። ብዘይካዚ በቲ ሓደጋ ሱናሚ ከየስዕብ ተሰጊኡ ከም ዘሎ፣ ልዕሊ 200 ከም ዝቖሰሉን ኣብ ትሕቲ ቅርጺ ብሓፈሻ መንበሪ ኣባይቲ ድማ ብፍላይ ከቢድ ዕንወት ከም ዝወረደን ሰብ መዚ ፊሊፒንስ ሓቢሮም። ድሒሩ ዝተኸስተ ድሕረ ምንቅጥቃጣት ነቲ ክሳራታት ከም ዘዕበዮ ሰብ መዚ ስርሒት ምድሓን ህይወት ናይታ ሃገር ገሊጾም። ስርሒት ምድሓን ህይወት ክሕይል ዝኣዘዘ ፕረዚደንት ፊሊፒንስ ፈርዲናንድ ማርኮስ፣ ተወሳኺ ምንቅጥቃጥ ክስዕብ ከም ዝኽእል ብምእማት ናይ መጠንቀቕታ መልእኽቲ ኣመሓላሊፉ ኣሎ። ፊሊፒንስ ሓደጋታት ምንቅጥቃጥ ምድርን እሳተ ጎመራን ብብዝሒ ኣብ ዝኽሰተሉ ጂኦግራፋዊ ከባቢ ከም እትርከብ ይጥቀስ። ውድብ ኣፍረይትን ለኣኽትን ነዳዲ ማለት ኦፔክን ሩስያ እትርከበን መሻርኽተንን ወሰኽ ፍርያት ክገብራ ኣብ ስምምዕ በጺሐን። እተን ሃገራት ትማሊ 7 ሰነ ኣብ ዘካየድኦ ናይ ማንዛ ርክብ፣ ካብ ዝመጽእ ወርሒ ሓምለ ዕለታዊ 188,000 በርሚል ወሰኽ ከም ዝገብራ ኣፍሊጠን። እቲ ስጉምቲ ኣብ ዞባ ማእከላይ ምብራቕ ተፈጢሩ ብዘሎ ወተሃደራውን ጸጥታውን ኩነታት ተኸሲቱ ዘሎ ሕጽረት ነዳዲ ንምቅላል ምዃኑ ተገሊጹ። ኣባላት ኦፔክን ሩስያ እትርከበን መሻርኽተንን ዕዳጋታት ንምርግጋእ በብእዋኑ ወሰኽ ፍርያት ክገብራ ጸኒሐን እየን። ኪዳን ሰሜን ኣትላንቲክ ኔቶ ንዩክሬን 70 ቢልዮን ዩሮ ተወሳኺ ወታደራዊ ደገፍ ክገብር ከም ዝኽእል ኣሚቱ። መራሕቲ ኣባላት ኔቶ ኣብ ዝመጽእ ወርሒ ሓምለ ኣብ ቱርኪ ኣብ ዘካየድዎ ዓመታዊ ዋዕላ ኣብቲ ጉዳይ ኣብ ስምምዕ ክበጽሑ ትጽቢት ይግበር። ይኹን እምበር እቲ ውጥን ብኹለን ኣባል ሃገራት ተቐባልነት ክረክብ ዘለዎ ተኽእሎ ትሑት ምዃኑ እዮም ሓያሎ ወገናት ዝጠቕሱ። በርከት ዝበላ ኣባላት ናይቲ ኪዳን ንዩክሬን ዝግበር ደገፍ ልዕሊ ዓቕመን እናኾነ ከም ዝመጸ ብምሕባር ክቃወምኦ ምጽንሐን ጸብጻባት ይረድኡ። ኔቶ ካብ 2022 ንድሓር ዝዓበየ ክፋሉ ናይ ኣሜሪካ ዝኾነ ልዕሊ 150 ቢልዮን ዶላር ዝግመት ወታደራዊ ደገፍ ናብ ዩክሬን ከም ዝለኣኸ ይግለጽ። ግሪክ ኣብ 2025 ካብ ናይ ካልኦት ሃገራት ኤውሮጳ ዝለዓለ ባጀት ምክልኻል ከም ዝሰልዐት ጸብጻባት ሓቢሮም። እታ ሃገር ነቲ ጽላት ዘገልግል 27 ቢልዮን ዶላር ወጻኢ ከም ዝገበረት፣ እዚ ድማ 3 ሚእታዊት ናይ ጃምላዊ እቶታ ምዃኑ እቶም ጸብጻባት ብተወሳኺ የረድኡ። እዚ ገዚፍ ገንዘብ ኣካል ናይቲ ወታደራዊ ዓቕሚ ሃገሩ ክሳብ 2030 ናብ ዝለዓለ ደረጃኡ ንምምዕባል ተታሒዙ ዘሎ መደብ ምዃኑ እዩ ቀዳማይ ሚኒስተር ግሪክ ኪሪያኮስ ሚትሶታኪስ ዝገልጽ። ዝዓበየ ክፋል እቲ ባጀት ሚሳይላት፣ ጸረ ሚሳይላት፣ ሳብማሪናት፣ ነፈርቲ ኲናትን ካልኦት ተተኮስትን ንምዕዳግ ዝዓለመ ምዃኑ ተሓቢሩ። ግሪክ F-35 ዝዓይነተን 20 ነፈርቲ ኲናት ኣሜሪካ ንምሽማት ተሰማሚዓ ከም ዘላ ዝፍለጥ እዩ። ኣብ ኣህጉር ኤውሮጳ ተኸሲቱ ብዘሎ ጸጥታዊ ዘይምርግጋእ፣ ኣባል ሃገራት ወታደራዊ ዓቕመን ኣብ ምድንፋዕ ተጸሚደን ምህላወን ይጥቀስ። ናይ መወዳእታ ዜና። ፕረዚደንት ሰሜን ኮርያ ኪም ጆንግ ኡን መፍረ ኣጽዋር ሃገሩ ኣብ ዝመጽእ 5 ዓመታት ብልዕሊ ክልተ ዕጽፊ ክዓቢ ኣዚዙ። ፕረዚደንት ኪም ጆንግ ኡን ብ6 ሰነ ኣብ ትካላት መፍረ ኣጽዋር ሃገሩ ኣብ ዘካየዶ ዑደት፣ ብፍላይ ምምዕባል ባሊስቲክን ክሩዝን ሚሳይላት ክብ ንምባል ክስራሕ ምዃኑ ረዲኡ። ጎኒ ጎኒ ምፍራይ ሚሳይላት ኒክለሳዊ ኣጽዋር ዝዋደደለን ሳብማሪናት ንምምዕባል ይስራሕ ከም ዘሎ እውን ፕረዚደንት ኪም ጆንግ ኡን ኣፍሊጡ። እቲ ወታደራዊ መደባት ኣብ ምውሓስ ልኡላውነት ሰሜን ኮርያ ኣገዳሲ ምዃኑ ድማ ኣነጺሩ። ቅልውላው ሓውሲ ደሴት ኮርያ እናኸረረ ይመጽእ ከም ዘሎ እትገልጽ ሰሜን ኮርያ፣ ተጻብኦታት ንምምካት ወታደራዊ ዓቕማ ብዓይነትን መጠንን ከተዕብዮ ምዃና ክትሕብር ጸኒሓ ኣላ። ዜና ንምዝዛም ኣርእስቲ ዜና ክንደግም። ፕረዚደንት ኢሳያስ ኣፈወርቂ ኣብ ሪፓብሊክ ግብጺ ወግዓዊ ምብጻሕ ይፍጽም ኣሎ። ማራቶን ኣስመራ 2026 ብዓወት ኤርትራዊ ኣትለት ናሆም ኤርምያስ ተዛዚሙ። ኣብ ንኡስ ዞባ በሪኽ ብሞያ ዝሰልጠኑ 295 መንእሰያት ተመሪቖም። ቅልውላው ዞባ ማእከላይ ምብራቕ ዝኸፍአ ኣንፈት እናሓዘ ይመጽእ ከም ዘሎ ተገሊጹ። ሰራዊት ናይጀርያ ብዘካየዶ ሰፊሕ ስርሒት ልዕሊ 360 ጅሆታት ናጻ ከም ዘውጽአ ሓቢሩ። ኣብ ፊሊፒንስ ብዝተኸስተ 7.8 ሬክታር ምንቅጥቃጥ ምድሪ ሰብኣውን ንዋታውን ክሳራታት ወሪዱ። ንሰዓት ዝተዳለወ ዜና ተዛዚሙ ኣሎ። ምስ ተርፉ መደባትና ንሓድገኩም። ብሩኽ መዓልቲ።